ሃሌሉያ፣ ሃሌሉያ፣ ስምያና ሰላም ሰላም፣ ኣብ ዝተፈላለየ ኩርናዓት ዓለምና ኮይንኩም መደብና ሲኔማ ሰመረ ትከታተሉ ዘለኹም ከመይ ቀኒኹም? እምበኣርከስ ሎሚ ድማ ብፍልይ ዝበለ መደብ ኢና መጺናኩም ዘለና። እቲ ናብዚ መምጺእና ምኽንያት ከኣኒ ሰማእትነት ናይ ቅድስቲ ድምያና ምስ 40 ደናግላ እዩ። ስለዚ ከመይ ይመስል፣ እንታይ እዩ ዝበዓል፣ በየናይ ዕለት ከ ይበዓል ከኣ ኩሉ ከኣ ዝርዝር ኣቢለ ናባኹም ከቕርቦ እየ። ከም ትሪእዎ ዘለኹም ኩሉ ህዝቢ፣ ኩሉ ኣማኒ ክርስትና ንናይ ድንግል ቅድስቲ፣ ኩሉ ኣማኒ ክርስትና ከኣ ነዚ ክቡር በዓል ንኸብዕል ኢልካ ካብ ቤቱ እዩ መጺኡ ዘሎ። ስለዚ ኩሉ ሰብ ከ ናታ ገድሊ ፈሊጡ ድዩ ዝመጽእ ናይ ቅድስቲ ድምያና፣ ወላስ ስለ ምስላም እዩ ዝመጽእ? ከኣ ሓደ ብሓደ ረኺብና ከመይ ይመስል ከኣ ክንፈልጦ ኢና። ምናልባት ኣነ ከየጉድለልኩም እምበር ገሊኡ ብከፊል ምነገርኩኹም፣ ግን ደሓን ብሩኽ ምክትታል ስጋብ መወዳእታ መደበይ ከኣ ምሳይ ክትጸንሑ ከኣ ብኽብሪ ይዕድም። ዕና ይበሉ። ሃይማኖት የኮንቺ ወሃናጺሃ ወልደ እግዚአብሔር ማርያም ድንግል ብኮን ለደናግል ለኩሉ ፍጥረት ይእቲ ተአቢ እምኪሩቤል ወትፈደፍድ ሱራፌል እምበያ ወክብራ ለድንግል ጽሕፍት ውስተ ወንጌል ወዲበ ርእሳኒ አክሊል በትእምርተ መስቀል ተሣሃልከ እግዚኦ ምድረከ ሃሌሉያ ሰማዕተ ባልሃ አጽንሃ ንሴብሖ ለእግዚአብሔር። ወበሰላም ጸውዖን ውስተ ርስቱ ዘለዓለም። ወሚመዓተከ እምኔነ ሃሌሉያ። ማኅደረ ሰላም ቅድስት ደብተራ እሞሙ ለሰማዕት ወእዶሙ ለመላእክት። በረኸታ ምስ ኩላትና ይሕደር፣ ኩላትና ብዕልልታ። እታ ካልኣይቲ ኸዓ ናይ መድኃኔ ዓለም። ናይ መድኃኔ ዓለም ክርስቶስ ክልተ ስእሊ በዚ ቅዱስ ገዳም ዝተዳለዋ እየን። ጸሎት ተገይሩሉ እዩ። ብዝግባእ ኸዓ ስርዓት ቤተ ክርስቲያን ብዝሓለወ እዩ ተሳኢሉ ዘሎ። ስለዚ ክልቲኡ ስእልታት ገዳም ቅድስት ድምያና ኣዳልዩልና ኣሎ። ናይ መድኃኔ ዓለምን ናይ ቅድስት ድምያናን። መን እዩ ንመድኃኔ ዓለም ናብ ቤቱ ዝወስዶ? መን እዩ ንቅድስት ድምያና ናብ ቤቱ ዝወስዳ? ናትኩም ምርጫ እዩ ክኸውን። ስለዚ ንጨረታ ክልቲኤን ወሪደን ስለ ዘለዋ፣ ኣብቲ ተራ ዋግኡ ክነግረኩም እንድሕር ኮይነ ማለት እዩ፣ ካብ 6,000 ንላዕሊ እዩ ንሓንቲ ስእሊ። ንሕና ግን ንህንፃ መስርሒ ገዳምና፣ ንገዳምና ሓገዝ መታን ክኸውን ሽምና ጽሒፍና፣ ዋጋ ንወስታ ንበረኸት ንክኾነና ማለት እዩ። ዋጋ ንወስታ ጽሒፍና፣ ቴሌፎንና ጽሒፍና፣ ናብዚኣ ናብ ቦታ ክሰዱልና ትኽእሉ ኢኹም። ዝለዓለ ዋጋ ዝሓተተ ናብ ቤቱ ክወስዳ እዩ። ናብ ቤትና ወሲድና ጥራይ ዘይኮንና እውን ንዝኾነ ደስ ዝበለና ቤተ ክርስቲያን፣ ደስ ዝበለና ገዳም እውን ክንህቦ ንኽእል ኢና። ስለዚ እዚኤን ክልተ ስእልታት ንጨረታ ወሪደን ኣለዋ። ኣዝየን ጽቡቓት ስእልታት እየን። ኩላትና ትምህርቲ ስብከተ ወንጌል እናተኻየደ ከሎ ዓቕምና እቶም ንጽሕፍ፣ እቶም ክንወስድ ዓቕሚ ዘለና ሰባት ማለት እዩ፣ ጽሒፍና ናብዚ መድረኽ ክትሰዱሉ ኢኹም። መን ከም እተዓወተ ድማ መወዳእታ ክነግረኩም እየ። ትምህርቲ ናብ መምህርና። ክቡራት ተዓዘብትና፣ ተኣምራት ናይ ሰማእተ ቅድስቲ ድምያና ኣዝዩ ሰፊሕ እዩ። ኣነ እኮ እዝን እዝን ኢለ ምናልባት ከየጉድሎ፣ ብዓቢኡ ግን ኣብዚ እውን ቃል ህቡ ስለ ዘለዉ ናብኡ ከብለኩም እየ። ክቡራት ተዓዘብትና፣ ኩሉ ሰብ በብዓቕሙ ይመባጻዕ እዩ ዘሎ። ውላድ ደለየ ውላድ፣ ጥዕና ደለየ ጥዕና፣ ዝተፈላለየ ምኽንያት ማለት እዩ። ስለዚ ንስኹም ድማ ግድን ኣብዚ ዘለኹም ማለት ኣይኮነን፣ ኣብ ዝተፈላለየ ኩርናዓት ዓለምና ኮይንኩም እዚ መደብ እዚ ትከታተልዎ ዘለኹም ከኣ ብዓቕምኹም ክትመባጽዑን መብጽዓኹም ከኣኒ ቅዱስ ፈቃዱ ኮይኑ ከኣ ከተተግብርዎ ከኣ ካብ ልበይ እናተመነኹ እየ። እዛ ትሪእዋ ዘለኹም ቅድስቲ ድምያና ምስ 40 ደናግላ እያ። ስለዚ ኩሉ ገድላ እውን በዚ ድሕሪት ኣሎ። ብዝተኻእለና መጠን እዛ ስእሊ ወሲድና ገድላ ኣንቢብና ክንፈልጥ። እቶም ኣብዚ ዘየለኹም ከኣኒ ጸገም የለን፣ ኣብ መወዳእታ መደብና እዛ ገድሊ እዚኣ ናባኹም ከነብላ ኢና። ስለዚ ክቡራት ተዓዘብትና ናብኦም ከብለኩም እየ። ብሩኽ ምክትታል። ንዒ ነዚ ጣዖት እዚ ስገዲ፣ ንጣዖት ኣምልኺ፣ እዚ እንተገበርኪ ኣነ ዝዓበየ ሽመት ክህበኪ እየ ብምባል ነታ ጓል ማርቆስ ቅድስቲ ድምያና ድማ ከታልላ ሽማምንቲ ልኢኹ ገንዘብን ወርቅን ሒዙ ሰዲዱላ። ድሕሪ ቅድስቲ ድምያና ግን ንስኻ ነቲ ዝለኣኸካን ናይ ሰይጣን ሰራዊት ኮንኩም ኣብ ዘላለማዊ ስቓይ ሲኦል ክትነብሩ ኢኹም። ኣነ ግን ካብዛ ዓለም እዚኣ እንተሓለፍኩ፣ ነዛ ዓለም እዚኣ መከራ፣ ክንዮ እዛ ዓለም እዚኣ ዋጋ ብምድራዊ ነገር ዘይትመን፣ ከምቲ ቅዱስ ጳውሎስ ንሰብ ሮሜ ዝለኣኸሎም፣ ሃልይዋ ነዛ ኢና። እግዚኣብሔር ፈቃዱ ኮይኑ ግን ቦታ ተዋሂብወን፣ ሰኣን ቤተ ክርስቲያን ዝሰርሖ ግን ዓቕሚ ተሳኢኑ ግን ቤተ ክርስቲያን ሃህ ኢሉ ንሰብ ይጽበ ኣሎ። ክቡራን ህዝበ እግዚኣብሔር፣ ቅድስቲ ድምያና ምስ 40 ደናግል ደቃ ብሰማዕትነት ሓሊፋ ክንብል ከለና፣ ሎሚ ንሕናትና ሰማዕትነት እንታይ እዩ? ገንዘብካ ንቅድስቲ ድምያና ምሃብ እዩ። ሎሚ ሰይፊ የብልናን። እንታይ ደኣ ሰይፊ እንተተባሂሉ፣ ሎሚ ምስ ገዛእ ርእስኻ ምባኣስ እዩ። ካልእ መባእስቲ የብልናን። ንጽድቂ ክንመርጽ፣ ናብ ጽድቂ ክንጎዪ፣ ንመንግስተ ሰማያት ክንጥምት። በዓል ቅድስቲ ድምያና ሰማዕትነት ስለ ሃይማኖተን ክሓልፋ ከለዋ፣ እዘን ኣሓት ኣብዚ ዘለዋ ደቅና መንኲሰን ዘለዋ፣ ግዜአንን ዕድሜአንን ድንግልነአንን ክውፍያ ከለዋ ንቅድስቲ ድምያና፣ ንሕና ህዝበ ክርስቲያን ኣብዚ ዘለና ምእመናን ኣቦታት ኣዴታት ከ እንታይ ንገብር? ነዛ ቤተ ክርስቲያን ገዛውተን ተሰሪሑ፣ ቤተ ክርስቲያን ስለ ዘይተሰርሐ ግን ከመይ ገይረን ክኣትዎ? ናብ ሓቂ ክቡራን ህዝበ እግዚኣብሔር፣ ንቤተ ክርስቲያን ምስራሕ ጥቕሙ እንታይ እዩ? ናብ ሓቂ ንገዛእ ርእስኻ ኢኻ ትረብሕ። ንቤተ ክርስቲያን ምስራሕ ማለት ንገዛእ ርእስኻ ጸጋ ምሕፋስ ማለት እዩ። ቤተ ክርስቲያን ከይድካ ምጽላይ እንታይ እዩ ትርጉሙ? ኣብ ገዛኻ ኾንካ 100 ግዜ ካብ ጸሎትካ ምጽላይ፣ ሓንቲ ጸሎት ኣብ ቤተ ክርስቲያን ከይድካ ምጽላይ ይሓይሽ እዮም ዝብሉ ኣቦታትና። ከመይ ማለት ተተባሂሉስ፣ ኣብ ገዛኻ ኾንካ ትጽልዮ ጸሎት፣ ሓደ ጉዳይ ናብ መንግስቲ፣ ናብ ላዕለዋይ በዓል ስልጣን እንተሊካ፣ ደብዳቤ ሰዲድካ ብሰብ ተማልኣለይ ማለት እዮም ዝብሉ። ናብ ቤተ ክርስቲያን መጺኻ ብኣካል ባዕልኻ ምጽላይከ፣ ናብ ቤት እግዚኣብሔር፣ እዚ ኸኣ ናብ ንጉስ ጉዳይ ይህልወካ እሞ ብኣካል ከይድካ ክትዘራረቦ ከለኻ ማለት እዩ። ምኽንያቱ እዛ ቤተ ክርስቲያን እዚኣ ቤተ መንግስቲ ናይ እግዚኣብሔር እያ። ሰራዊቱ ድማ፣ ጋርዱ ድማ ቅዱሳን መላእኽቲ እዮም። ናቱ ድግስ ድማ ስጉን ደሙን እዩ፣ ክቡራን ህዝበ እግዚኣብሔር። ስለዚ ቅድስት ቤተ ክርስቲያን ብቅድስት ድምያና ታቦት እንተተቐርጸ፣ ኣብቲ ታቦት ዘሎ ግን ከመ ለስሙ ለኢየሱስ ክርስቶስ ይስግድ ኩሉ ብርክ ዘውስተ ሰማይ ወዘታሕተ ምድሪ እዩ ድብል። ኣብቲ ታቦት ዝተጻሕፈ ስም እግዚኣብሔር እዩ። ብቅድስት ድምያና ግን በቲ ዝተዋህበ ቃል ኪዳን ታቦት ይቕረጸላ። መን ክረብሕ? እግዚኣብሔር ንዓና ብብዙሓት ቅዱሳን ጸጋ ክንረክብ ኢሉ ብዙሓት ቅዱሳን ቃል ኪዳን ሂብዎም ኣሎ። ንዕኦም ጥራይ ኣይኮነን እቲ ጸጋ ሂብዎም፣ እንተ ደኣ ንሕና ክንረብሓሉ ጸጋ እዚ ተዓዲሎም እዮም። ስለዚ ቅድስት ድምያና ብሰማዕትነት ብምሕላፋ ሰለስተ ኣኽሊላት ወሪድላ እዩ። እቲ ሓደ ኣኽሊል ናይ ድንግልና እዩ፣ እቲ ሓደ ኣኽሊል ናይ ትዕግስቲ እዩ፣ እቲ ሓደ ኣኽሊል ድማ ናይ ሰማዕትነት እዩ። ሎሚ ኣኽሊል ናይ ጽድቂ፣ ኣኽሊል ናይ ሰማይ ክንሓፍስ ብምሃብ ጽድቂ መጺኣ ኣላ። ሎሚ ንቤተ ክርስቲያን ገንዘብና ክንውፊ፣ ንቤተ ክርስቲያን፣ እዛ ቤተ ክርስቲያን እዚኣ ተሰሪሓ ኩላትና ኣብ ደገ ዘለና ኣብ ውሽጢ ቤተ ክርስቲያን ሓዲርና ተኣምራታ ክግለጸልና። ዝገርም ነገር፣ ዝገርም ነገር ክቡራን ህዝበ እግዚኣብሔር፣ እዚ ቦታ ቤተ ክርስቲያን ክስርሓላ ኢሉ ተደኪኑ ዘሎ ቦታ፣ ኣብዚ ቦታ ርኢኹሞ ዘለኹም ፍኖተ ብርሃን ንዕኑድ ቤተ ክርስቲያን ኢሉ 91 ጉድጓድ ተዃዒቱ፣ እተን 41 ማይ ንጉድጓድ ንዕኑድ ተባሂሉ ዝተዃዕተ ማይ ቡሕ ኢሉ ፍልፍል ኢሉ ንዓና ማይ ጸሎትና እዩ። ክብሪ ንእግዚኣብሔር ኣምላኽና ይኹን። ክቡራን ህዝበ እግዚኣብሔር፣ እተን 41 ንብለን ዘለና፣ እታ ሓንቲ ናይ ባዕላ ናይ ቅድስት ድምያና፣ እተን 40 ድማ ናይ ደቃ እየን። ስለዚ 41 ጎዳጉዲ ማይ ክፍልፍል ከሎ፣ እቲ ቦታ ቅድሚ ሕጂ ተፈቲንዎ እዩ። ማይ የብሉን ተባሂሉ ተቐቢጽዎ እዩ። ናይ ጽምኢ ቦታ እዩ ነይሩ። ንእግዚኣብሔር ግን በቲ ካብ ገዳም ኣብ ደብረ ሲና ኣብ ግብጺ ዘላ ካብ መቓብራ ዝመጽእ ጸበል ጥራይ ዘይኮነስ፣ ኣብ ዓድና እዩ ጸበላ ማይ ፈልፊልልና ዘሎ። እግዚኣብሔር ዝገብረልና ዘሎ ጸጋ ቀሊል ኣይኮነን። ስለዚ እዚ ማይ ፈልፊሉ ዘሎ ንሕና ካብ ተሓጺብና ካብ ሕማምና ንሓውየሉ፣ ንሕና ተሓጺብና ካብ ሓጢኣትና ንነጽሃሉ፣ ንሕና ተሓጺብና ሽግርና ዝቐንጠጠሉ ክገብረልና እታ ቤተ ክርስቲያን ክንሰርሓ ሓደራ ህዝበ እግዚኣብሔር። ሎሚ ኣነ ንስኻትኩምን ኣብዛ ቦታ ተረኺብና ዘለና እግዚኣብሔር ንኽምሕረና ንእሽተይ ነገር ይደሊ ኣሎ። ሰይጣን ንኸጥፍኣና ኸኣ ንእሽተይ ነገር ይደሊ ኣሎ። ስለዚ ኣብ መንጎና እግዚኣብሔር ፍቕሪ ይደሊ፣ በብዓቕምና እንተተሓጋጊዝና። እዞም ገዳማትና ናይ ሓቂ ንሳቶም ምእንታና ክጽልዩ ከለዉ ንገዳማትና ውሊሕ ክንብለን ይግብኣና እዩ። ኣብ ገዳማትና ናይ ብሓቂ መነኮሳት ዘለዉ ስሌና እዮም ጽልዩ። ለይቲ መዓልትን ዳዊቶም ክደሙ ከለዉ ስለ ሃገርና ኤርትራ እዮም ጽልዩ። እነሆ ኸኣ ምዕራባውያን ዓለማት ንርእየን ኣለና። ብምንቅጥቃጥ ምድሪ፣ ብእሳተ ጎመራ፣ እንደገና እውን ብማዕበል ክናወጹ ከለዉ ሃገርና ግን ተሓልያ ንሪኣ ኣለና። እግዚኣብሔር ይመልኣልና። ናይ ብሓቂ እዚ ጸሎት ናይ ኣቦታትና መነኮሳት ገዳማውያን እዩ። ነዘን ገዳማውያን ዝኾና ኣቦታትና ዝቕመጥወን ዘለዉ መንፈሳውያን ገዳማትና ቁሊሕ ክንብለን ይግብኣና እዩ። በዚ ዕለት እዚ ድማ ብፍልይ ዝበለ ናይ ቅድስት ድምያና እዛ ቤተ ክርስቲያን እዚኣ ሎሚ ኣብ ደገ ዘለና ንዓመት ኣብ ቀጽራ ተኣኪብና፣ እታ ቤተ ክርስቲያን ተሰሪሓ ኣብኣ ተኣኪብና ንውዕል ናይ እግዚኣብሔር ቅዱስ ፍቃድ ይኹነልና። ኩላትና ኣብዚ መጺእና ዘለና ብሕቡእን ብጋህድን ንህቦ ገንዘብና ኣብ ሰማይ ሓሊፉ እዩ ዝጸንሓና። ኣብዛ ግዝያዊት ዓለም ኮንካ ትሰርሖ ገዛ ኩሉ ገዲፍካ ኢኻ ትኸይድ። ንሰማይ ገንዘብና ተሓሊፉ ግን ክንየ መቓብር ሒዝና ዝኸይድ የሕሊፍና ዝጸናሕና ገንዘብና እዩ። ስለዚ ክቡራን ህዝበ እግዚኣብሔር፣ እዚ ሎሚ ናይ ቅድስት ድምያና በረኸት ደሊና መጺና ዘለና፣ ሽግር፣ ኩላህና ሽግር ዘለና፣ ካብ ህይወትና ሽግር ከተርሕቐልና፣ ኩላትና ውላድ ስኢና ዘለና ውላድ ክንረክብ፣ ሓዳርና ድማ ብፍቕርን ስኒትን ንዓና ዝእዘዙ ውሉዳት ክንወልድ ናይ እግዚኣብሔር ቅዱስ ፍቃድ ይኹነልና። ሎሚ ውላድ ምውላድ ጥራይ ዘይኮነ እውን እትወልዶ ውላድ ንመን ዘገልግል እዩ? ንቤተ ክርስቲያኑ፣ ንህዝቡ፣ ንሃገሩ፣ ሃይማኖቱ ዝሕሉ ድዩ ስነ ምግባሩ ዘጥፍአ? ሎሚ ዘለና መንእሰያት ናይ ብሓቂ ቀደም ወለድና እንታይ ይገብሩ ነይሮም? ክዳን ገዚኦም ነቦታትና ነቦም ኣዲኦም ባባ ኣደይ መርቕለይ እቲ ክዳነይ ይብሉ ነይሮም። ባዕልኻ ኣብልዮ ይበሃል ነይሩ። ሎሚ ኸ ኣብዚ እዋን እዚ ክዳንና ሎሚ ዘመናዊ ኮይኑ ብዙሕ ቀዳድ ዘለዎ ክዳን ንገዝእ ኣለና። ንወለድኻ መርቑለይ ከይትብሎም እንታይ ክብሉኻ? ባዕልኻ ኣብልዮ ከይብሉኻ ዝበለየ ክዳን እዩ ዝግዛእ ዘሎ። ስለዚ ባዕልኻ ስፍዮ ክብሉኻ እንተኾይኖም እምበር ባዕልኻ ኣብልዮ ክብሉኻ ኣይክእልን እዮም። ሎሚ ባህልናን ሃይማኖትናን ሓሊና ክንከይድ እግዚኣብሔር ይጽውዓና ኣሎ። ናይ ብሓቂ ኣብዚ ቦታ ተረኺብና ዘለና ናይ ቅድስት ድምያና በረኸት ረድኤት ዕጽፊ ድርብ ምስ ኩላትና ክህሉ፣ ናይ ብሓቂ ንዓመታ ከምዚ እዋን እዚ ኣብቲ ቦታ ተረኺብና ቤተ ክርስቲያንና ተሰሪሓ ተወዲኣ፣ እዘን ኣዴታትና ድማ ብዙሕ ነገር እየን ዝሽገራ ዘለዋ። በብዓቕምና ክንሕግዘን፣ ንሳተን ግዜአን ዕድሚአን ወፍየን ኣለዋ። ደቅና እየን። ስለዚ ኣብ ማእኸልና ብምህላወን በብዓቕምና ነንኽእሎ ክንሕግዘን ይግብኣና እዩ። ነዚ ክንገብር ከኣ እግዚኣብሔር ይሓግዘና። ስለዚ ነዛ ቤተ ክርስቲያንና ክስርሓልና ቅድስቲ ሚያና በረኸታት ዕጽፊ ድርብ ካብዚ ርኢናዮ ዘለና ዝያዳ በረኸታን ረድኤታን ክተካፍለና ኩላትና ድማ በብዓቕምና ኢደ ኢድ ክንብል ናይ እግዚኣብሔር ቅዱስ ፍቓዱ ይኹነልና። ኣነ ብወገነይ ናይ ወርሒ ደሞዘይ ንቅድስቲ ሚያና ንቤተ ክርስቲያን ክስራሕ ሂበ ኣለኹ። ኩላህና በብዓቕምና ክንህብ እግዚኣብሔር ይሓግዘና። ኣውደ ዓመትና ናይ ሰላም፣ ናይ ፍቕሪ፣ ናይ ረድኤት ይግበረልና። ንሃገርና ብሓጹር ናይ መላእኽቲ ይሓልወልና። ነእዛንና ጥዑም ክሰምዕ፣ ኣዒንትና ካብ ምንባዕ ከድሕነና፣ ንፍርሓትና ናብ ትብዓት፣ ንስክፍታና ናብ ቅሳነት ቀይረልና፣ ንሃገርና ድማ ብሓጹር ናይ መላእኽቲ ክሕልወልና እግዚኣብሔር ኣምላኽና ቅዱስ ፍቓዱ ይኹነልና። ከምዚ ሎሚ በዚ ቦታ ተረኺብና ዘለና፣ ንዓመታ ድማ እግዚኣብሔር ብሰላም ኣብጺሑ፣ ኩሉ ርሒቑ ዘሎ ተመሊሱ፣ ሓሚሙ ዘሎ ተፈዊሱ፣ ተሸጊሩ ዘሎ ራህዋን ሰላምን ረኺቡ፣ ኩላትና ብሓባርን ብሰላምን ከምዚ ኢልና ነዚ ክቡር በዓልና ክነብዕል ናይ እግዚኣብሔር ቅዱስ ፍቓዱ ይኹነልና። ተሰፈውዋ ለእንተ ትመጽእ ለክሙ በትፍሥሕት በአስተርእዮቱ ለኢየሱስ ክርስቶስ። ቀዳማይ መልእክቲ ጴጥሮስ ምዕራፍ 1 ፍቕዲ 1። ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን። መምህር መጻሕፍተ ሐዲሳት፣ ኣባል ጉባኤ ሊቃውንት፣ ከምኡ ኸዓ ኣብ መካነ ሕይወት መድኃኔ ዓለም ቤተ ክርስቲያን ሰባኺ ወንጌል መምህር ትርጓሜ መጻሕፍተ ሐዲሳት ዝኾኑ መምህር እስጢፋኖስ፣ ስለቲ ዝመሃሩና ጥዑም ዝኾነ ቃለ እግዚኣብሔር ቃለ ሕይወት የስምዓልና። መምህርና ክምህሩና ካብ ዝጸንሑ ኣቦኣ መን እዩ ዝበሃል? ማርቆስ እዩ ዝበሃል። ማርቆስ ሰማዕት ኢኻ፣ ቅዱስ ኮይኑ እዩ። መጀመርያ እኳ ጓሉ ከይትመውት ብዙሕ ካብ ኣምልኮተ እግዚኣብሔር ወፂኡ እንተነበረ፣ ደሓር ግን ብምኽንያት ጓሉ ኣብ እምነት ጸኒዑ፣ ንእምነቱ መስኪሩ፣ ንእግዚኣብሔር ኣምላኽ ዘምልኽ ኢሉ ሰማዕትነት ተቐቢሉ እዩ። በረኸቱ ምስ ኩላትና ይኹን። ስለዚ ናይ ቅድስቲ ድምያና ገድልን ተኣምራትን በዚ ሰዓት እዚ፣ በዚ ደቂቕ እዚ ክውዳእ ኣይከኣልን እዩ። ብሓፈሻ እቲ ታሪኻ ከምዚ ዝረኣናዮ ክኸውን እንከሎ፣ ካብ ህፃንነታ ካብ 3 ዓመት ኣትሒዛ ኣብ ቤተ እግዚኣብሔር ስለ ዝዓበየት፣ ኣብ ዘመነ ሰማዕታት ከኣ ስለ ዝነበረ፣ ምስ 40 ደናግል ደቃ ኮይና ሰማዕትነት ተቐቢላ። ሰለስተ ኣኽሊላት እያ ተዋሂባ። እቲ ቀዳማይ ኣኽሊል ናይ ትዕግስታ፣ እቲ ካልኣይ ኣኽሊል ናይ ድንግልናኣ፣ እቲ ሳልሳይ ድማ ናይ ሰማዕትነታ ኣኽሊል እዩ ተዋሂብዋ። ስለዚ ንሕና እውን ህዝበ እግዚኣብሔር፣ ህዝበ ክርስቲያን፣ ኣኽሊል ህይወት፣ ኣኽሊል ዓወት ክንለብስ እንተ ደኣ ኮይንና፣ ከምቲ ቅዱሳን ኣቦታትና ሰማዕታት ደሞም ኣፍሲሶም፣ ቅዱሳን ኣቦታትና ጻድቃን ዓጽሞም ከስኪሶም ነዚ እምነት እዚ ዘጽንሑልና፣ ብሃይማኖት ክንጸንዕ፣ ንደቅና ኸዓ ብሃይማኖት ከነዕብዮም ከም ዝግብኣና እዮም መምህርና ዓብዪ መልእኽቲ ኣመሓላሊፎምልና። ደጊምና ቃለ ህይወት የስምዓልና። ስምናን ስሞምን ኣብ መጽሓፈ ህይወት ይጽሓፈልና። ተሪፈናና ዘለዋ ክልተ መደብ እየን። ናይ ምስጋና መደብ ኣለና። ኣብ መወዳእታ ኸዓ ግዜ ናይ ሰዓታት ቅዳሴ ጌና ስለ ዘይኣኸለ ናይ ኣስተዋጽኦ መደብ ክንገብር ኢና። ቅድሚኡ ግን ኣብዚ ኣብ ጨረታ ኣውሪድናዮ ዝጸናሕና ብኣጋጣሚ ኮይኑ እቶም ኮሚተ በዓላት ንሕና ሓገዝ ንክኸውን ንገዳም ኢና ሓሳብና ነይሩ። ንመህነጺ ግን ኣዴና እምነ ኣዴታት መነኮሳያት ዝብላ ዘለዋ ንሕና ሰብ ተወዳዲሩ ዘይኮነ ገንዘብ ክበና ፈትዩ ክበና ኢና ንደሊ። ስለዚ ኣሳእል እዚ ስእለ ቅዱሳን እዚ ኣብ ገዳምና ክጸንሕ እዩ። ኩሉ ግዜ ኸዓ ስእለ ቅዱሳን ስለ ነፍሪ፣ ኣልባሳት ናይ ቤተ ክርስቲያን ስለ ዘሎ፣ ዝደለየ ፈትዩ ክወስድ ይኽእል እዩ፣ ክገዝእ ይኽእል እዩ። ኣብ ገዳምና ኣሎ ብላና ኣለዋ። በረኸቶም ምስ ኩላትና፣ በረኸተን ምስ ኩላትና ይሕደር። ሕራይ፣ ካብዚ ቀጺልና፣ ንወኪል ንገዳም ወኪለን ከመስግናልና መምህርት ዕቅብተ ማርያም፣ ከምኡ ኸዓ እመ ምኔት ገዳም ዝኾና ኣዴና እምነ ወለተ መስቀል ናብዚ መድረኽ እዚ ክዕድም እየ። እግሪ መንገደይ እዚ ገዳም እዚ ብዙሓት ሊቃውንቲ፣ ብዙሓት መምህራን ዘፍሪ ዘሎ እዩ። ብኩሉ ዓይነት ሞያ፣ ብናይ ሕክምና ሞያ ክሳዕ ዶክተረይት፣ ብኩሉ ዓይነት ሞያ እየን ኣዴታትና መነኮሳያት ንሃገረን ዘገልግላ ዘለዋ። ስለዚ እዛ ምስ ኣዴና ምስ እምነ ኮይና ነቦታትና ንኩልና ምእመናን እተመስግን መምህር ዕቅብተ ማርያም ድማ ብግቡእ ነዊሕ ዓመታት ኣብ እግሪ ሊቃውንቲ ኮይና ተማሂራ መምህርት ከምዚ ሊቃውንቲ ኣቦታትና ከምዝብልዎ ዝጸንሑ መምህርት ናይ መጻሕፍቲ ናይ መምህር ናይ ኣቋቋም መምህር ኮይነን ኣብዚ ገዳም እዚ ሊቃውንቲ ብምፍራይ ንቐጻሊ ድማ ብዙሕ ንኸፍርያ ተስፋ ንገብረለን ኣዴታት ሓንቲ እያ። ስለዚ ናብኡ ከብለክን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቃልየ አጽምእ እግዚኦ ወለቡ ጽራኅየ። ዮም ይትባረክ እግዚአብሔር ባዕል እስመ አልበሰነ ለነ ለደቁ መጥበብተ የማነ ጽዱል። ሰላም ለክሙ አበውየ ወሕዝብየ ዘነግሃ። ሰላም ለክሙ አበውየ ወሕዝብየ ዘነግሃ። ለድንግል ገብርኤል ከመ ብዙኅ አምኃ። እግዚኦ ሚ በዝኁ እለ ይሣቅዩኒ ብዙኃን ቆሙ ላዕሌየ። ወይልየ ብህለት ሕሴሜት ዘአቤል ለወለተ ብርያድ እንተ ቅል። ወይልየ ብህለት ሕሴሜት ዘአቤል ለወለተ ብርያድ እንተ ቅል። ክሳደ ዚአሃ መፍርህ እንተ ማርቆስ አዳም። ድምያና ልዕልት ድምያና ጥብቅት ምስለ ደቂቃ ዘብህታ እስመ ሐነቀታ ዮም። ለእግዚአብሔር ዘመልአ ዓለም ወኵሎሙ እለ ይነብሩ ውስቴታ። ራሔል ቤተ ክርስቲያን ከዊና በሐቅል እንተ ትጸንሕ ኀሲሳ ኖሎተ ማየ ወልደ አብ ዘአልቦ አበሳ። ከመ ታስትዮሙ ሎሙ ለአባግዒሃ፣ ከመ ታስትዮሙ ሎሙ፣ ከመ ታስትዮሙ ሎሙ ለአባግዒሃ ዘሮሳ። መጺኦ ለመሴማ እብ ወልደ አንበሳ እስራኤል ባስልዮስ አጋሳ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራት ኣቦታትና፣ ዝኸበርኩም ብፁዕ ወቅዱስ ኣቡነ ባስልዮስ ቀዳማዊ ሻድሻይ ፓትርያርክ ዘሃገረ ኤርትራ፣ ብፁዕ ኣቡነ ሉቃስ ዋና ኣመሓዳሪ መንበረ ፓትርያርክ ሊቀ ጳጳስ ሃገረ ስብከት ዓዲ ቀይሕ፣ ብፁዕ ኣቡነ ጴጥሮስ ሊቀ ጳጳሳት ሃገረ ስብከት ዞባ ማእከል፣ ብፁዕ ኣቡነ ሳዊሮስ ጳጳስ ሃገረ ስብከት ዞባ ደቡብ፣ ብፁዕ ኣቡነ ታዴዎስ ጳጳስ ሃገረ ስብከት ዞባ ጋሽ ባርካ፣ ብፁዕ ኣቡነ ጳውሎስ ጳጳስ ሃገረ ስብከት ኤውሮጳ፣ መምህር ኣባ ሃይለማርያም ኣበምኔት ገዳም ደብረ ወርቅ ኣቡነ ሊባኖስ ሃም፣ ወከልቲ ገዳም ደብረ ቢዘን ኣቡነ ፊልጶስ፣ መምህር የኔታ ሃይለማርያም፣ መምህር ኣባ ኣክሊሉ፣ ኣበምኔት ገዳም ጻዕዳ እምባ ኣቡነ ሰይፈ ሚካኤል፣ መምህር ኣባ ላእከ ማርያም፣ ኣበምኔት ገዳም ደብረ ምእዋን ኣቡነ ብፁዕ ኣምላክ፣ መምህር ኣባ ኤፍሬም፣ ኣበምኔት ገዳም ደብረ ርጉእ ኣቡነ ዘሚካኤል፣ መምህር ኣባ ሙሉእ ብርሃን፣ ኣበምኔት ገዳም ደብረ ጽጌ ኣቡነ ዮናስ፣ ወከልቲ ገዳም ደብረ ኮዳዱ ኣቡነ ብፁዕ ኣምላክ፣ ክቡራት ንዝክረ በዓል ከተኽብሩ ዝመጻእኩም መነኮሳትን መነኮሳያትን ኣድባራትና፣ ክቡር ሓላፊ ኣገልግሎት ቤተ ክርስቲያን መንበር ፓትርያርክ መርጌታ ሚካኤል ፍትዊ፣ ክቡራን ሓለፍቲ ክፍልታት መንበረ ፓትርያርክ፣ ክቡር ኣመሓዳሪ ቤተ ክርስቲያን ደብረ ግእዛን መድኃኔ ዓለም መምህር የኔታ ዘርአ ዳዊት ገብረ ንጉስ፣ ክቡራን ሰበ ስልጣን መንግስትን ልኡኻን ዝተፈላለዩ ቤት ጽሕፈታትን ምምሕዳርን ገዛ ባንዳ፣ ክቡራን ማኅቶተ ቤተ ክርስቲያን ሊቃውንት፣ ኣዕይንተ እግዚአብሔር ካህናት፣ ላእካነ ምስጢር ዲያቆናት፣ ናይ ቤተ ክርስቲያን ትምህርቲ ሰንበት መዘምራን መዘምራትን፣ ኣልባሰ ክርስቶስ ዝተሰመኹም ክቡራን ምእመናን፣ እግዚኣብሔር ዘፍቅረኩም ህፃናት፣ ብሓፈሻ ኩልኹም ነዚ በዓል ተሳተፍቲ፣ እንቋዕ ናብዚ ክቡር በዓል ዕረፍቲ ሰማዕት ቅድስት ድምያና ምስ 40 ደናግል ደቃ ኣብጽሐና። ብምቕጻል ነዚ በዓል ክውን ንምግባር ዝተሓባበሩና ምስጋናና ነቕርብ። ቤተ ክርስቲያን ደብረ ግእዛን መድኃኔ ዓለም፣ ኣዴታት ደብረ ግእዛን መድኃኔ ዓለም፣ ኣዴታት ደብረ ሳህል ቅዱስ ሚካኤልን ቅዱስ ሩፋኤልን ጸጸራት፣ ኣዴታት ጣሓውታ ኣርባዕተ ኣስመራ ፋብሪካ ሊፍቶ ኣዴታት፣ ተማህለሎ ቅድስቲ ድምያና፣ ማሕበር ስምረት ድምያና፣ ኩልኹም መንእሰያት፣ ብፍሉይ ድማ ኣሕዋትና ማሕበር ክርስቶስ ሰምራ፣ መንእሰያት ማርካቶ፣ መንእሰያት ዕዳጋ ሓሙስን ዕዳጋ እኽልን፣ መንእሰያት ትምህርቲ ሰንበት ደብረ ግእዛን መድኃኔ ዓለም፣ ብሓፈሻ ንኹልኹም መንእሰያትና ነዚ ኣብ ቅድሜና ዘሎ ዳስ በዚ እትርእይዎ ዘለኹም ኣገባብ ዘማዕረጉናን ስልማት ገይሮም ንኽብረ በዓል ዘማዕረጉ ምምሕዳር ገዛ ባንዳ፣ ምምሕዳር ኣርባዕተ ኣስመራ፣ ኣባላት ሻድሻይ መደበር ፖሊስ ነዚ ክብረ በዓል ብጸጥታን ስርዓትን ክበዓል ዝተሓባበሩና፣ ነቶም ወትሩ ዝሕግዙና ስሞም ክጽውዑ ዘይደለዩ ገበርቲ ሰናይ ብንዋያተ ቤተ ክርስቲያን፣ ብሕሩድ፣ ብእኽሊ፣ ዕንጨይቲ፣ ኣስቤዛ፣ ኣቕሑ ገዛን ብዝተፈላለየ ህያባትን መባእ ነዛ ክብረ በዓል ዘማዕርጉ ኩሎም ምስጋናና ነቕርብ። ሕራይ ንመምህርት ዕቅብተ ማርያም ሂበናና ኣለዋ። ከም መደምደምታ ኣሕጽር ኣቢለን እምነ ወለተ መስቀል ናይዚ ምስጋና መደምደምታ ሓጺር ክህባና እየን። ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ብፁዕ ወቅዱስ ኣቦና ሓላዊና ፓትርያርክና ኣቡነ ባሲሎስ፣ ኩልኹም ኣበው ወገዳማት፣ ኣበምኔት ገዳማትን፣ ሕጂ ምድጋሙ ጽቡቕ ኣይኮነን። ንሕና ተሓጒስና። መደምደምታ ሓጻር እየ ክዛረብ። ሓጎሰይ ወሰን የብሉን። ሓጎስ ገዳም ከዓ ወሰን የብሉን። ሕጂ ግዜ ዝወድእ የብልናን። መዓር ዝኾነ ነገር ካብ መምህርና ወፂኡ፣ ካብ ተምሃሮና ወፂኡ፣ ካብ መምህርና ኣናብሰር ወፂኡ፣ ካብ ኩሎም ወፂኡ። ሕጂ ንዑ ንምብልሻው እዩ። እታ ፀቢባትና ጥራጣ የጋፍሐልና። በቃ እዚኣ እያ እታ ትምኒተይ። ንዓመታ ገፊሕ የርእየና። ንዓመታ ኣብታ ገፋሕ የራኽበና። እግዚኣብሔር የኽእለና። ኩላህና ናይ ፍቕሪ ኢና፣ ኩላህና ናይ ግብሪ ኢና። ሓቂ ምዝራብ ግን እግዚኣብሔር ከዓ ሞገስ ዘለዎ ህይወት ይሃበና። ጽቡቕ ተሰሪሑ ኣሎ፣ ናትኩም እዩ፣ ናይ ካልእ ኣይኮነን። ኩሉ ግዜ ዓመት ዓመት ዝደግማ ዘረባ ኣላ። እዚ ተሰሪሑ ዘሎ ብድኻምኩም፣ ብጻዕርኹም፣ ብሓይልኹም፣ ብምጽወተኹም እዩ። ንሕና ሰሪሕና ዝበጻሕናዮ ነገር የብልናን። ብፍቕርኹም እዩ። ሕጂ ከዓ እግዚኣብሔር ኣምላኽ የመልእኩም። ነቲ ተበጺሑ ዘሎ ዓብዪ ተግባር ወይ ከዓ ዓብዪ ስራሕ እግዚኣብሔር ኣምላኽ መፈጸምትኡ የርእየና። ኣቦታትና ከዓ ይዕቆረልና። ካብዚ ዝጥዕም ህይወት የለን። ኣበውና ኣብ ማእኸልና፣ ንሕና ብኹሉ ዝኹላ ነፍሲ ርእሲ ተባሪኻ ብኣበው ክትከይድ ከላ ዓብዪ በረኸት እዩ። ሕጅስ ከምዚ ዋላ ኣይከላለአና። በቃ እግዚኣብሔር ንክገፍሓና ደኣ እዩ እምበር ንሕና ቲልና ቲልና መነንቲ ኢና። ግን እቲ እንደልዮስ ዝያዳ ዝያዳ ክዓቢ፣ ዝያዳ ከዓ ክንበዝሕ፣ ካብ ዘለናዮ ከዓ እንታይ ንኸውን ምበዛሕና። እግዚኣብሔር ከዓ እቲ በረኸት ከዓ በዝሕ ማለት እዩ እሞ እግዚኣብሔር ኣምላኽ ኣብ ዝሓሰብናዮ የስልጠልና፣ ኣብ ዝሓሰብናዮ የስልጠልና። ንዓመታ ኣብታ ገፋሕ የራኽበና። ጽን ኢልኩም ስለ ዝሰማዕኩም በረኸት ናይ ኣቦታትና ኣብ ርእስኹም ትኾነልኩም። ናይ ብሓቂ የቐንየለይ ክብሃል። ሕራይ ነዴና እመምኔት ገዳም ሰማይት ቅድስት ድምያና እምነ ወለተ መስቀል ቃለ ሕይወት የስምዓልና። ተሪፉና ዘሎ ናይ መወዳእታ ሓንቲ መደብ እያ። ይርዳእና እዩ፣ ድኻም ኣሎ። ሊቃውንት ኣቦታት ብፍላይ ካብ ሰዓት 11 ክሳብ እዚ ሰዓት እዚ ኣብ ድኻም ኢና ዘለና። ግን ካብ ዝዓቢ ኣጋጣሚ ንገዳምና ንድግፈሉ ንሕግዘሉ ኣጋጣሚ ስለ ዘየለ፣ ሰዓታት ቅዳሴ እውን ጌራ ስለ ዘለና ናይ ኣስተዋጽኦ መደብ ክንገብር ኢና። እቲ ናይ ኣስተዋጽኦ መደብ ሓፈሻዊ ክንገብሮ እንከለና ከዓ እቲ ሓገዝ ዝግበር ምናልባት ገዳምና ንሕና ንገዳም ንሃብ ክንብል ከለና ልመና ኣይኮነን፣ ልመና ከይመስለና። እንታይ ኢላ እዩ? እቲ ንህቦ ዘለና ንዓና ንምግልጋል እዩ። ካብዚ ንሪኦ ዘለና ኣብ ጸቢብ ቦታ ሰፊሕ ኣገልግሎት ኣሎ። እቲ ኣብ ጸቢብ ቦታ ሰፊሕ ኣገልግሎት ዘሎ ኣብ ገፊሕ ቦታ ሰፊሕ ኣገልግሎት ክኸውን እንከሎ ዝያዳ ንሕና ኢና ሞጎስን ክብርን ንረኽበሉ። ምኽንያቱ እዚ ገዳም እዚ ካብ ዝምስረት ኣትሒዙ ንህዝቢ ኤርትራ ብፍላይ ቅድስት ድምያና ሰማይት ኣዴና ምስ ኣርባዕተ ሰማእታት ደቃ ብናይ 13 ዓመት ሕልሚ ጸሎትን ንብዓትን ሱባኤን ኣቦታት እያ ናብዚ ቦታ እዚ መጽያ። ኣዴታት እያ ናብዚ ቦታ እዚ መጽያ። ብፍቓድ ቅዱስ ሲኖዶስ እያ ተሰሪታ። ስለዚ እዚ ቅዱስ ገዳም እዚ ክዓቢ ከሎ ዕብየት ናትና እዩ። ምኽንያቱ ኣብዚ ገዳም እዚ፣ እዚ ገዳም እዚ ንምሉእና ምእመናን ሞጎስ ኮይኑና እዩ። ንዝሓዘኑ ኣጸናኒዑ እዩ እዚ ገዳም እዚ። ንዝሰኣኑ ብበረኸት እግዚኣብሔር ከም ዝመልኡ ገይሩ እዩ። ስለዚ ንገዳምና ክነዕብዮ እንከለና ናይ ቤተ ክርስቲያንና ዕቤት፣ ናይ ቅዱስ ሲኖዶስ ዕቤት፣ ናትና ዕቤት ምዃኑ ኣሚንና ኢና። ክንህብ ከለና ንህብ ዘይኮንና ዘለና ምእመናን ንወሃብ ኢና ዘለና። ነዚ ኣብ ግምት ኣእቲና ኢና ኩሉ ክንዛረቦ ንደሊ። ቅድሚ ናብቲ ጎስጓስ ናይ ምሃብ ምኻድና ግን ሓደ ዓቢ ዝኾነ ብስራት፣ ክልተ ዓበይቲ ብስራት እየ ሒዘልኩም መጺአ ዘለኹ። እቲ ቀዳማይ፣ እቲ ብፍቓድ ቅዱስ ሲኖዶስን ብፍቓድ መንግስቲ ሃገርናን ተዋሂቡ ዘሎ ቦታ ናይ ገዳም ቅድስቲ ድምያና ዳርጋ ዝበዝሕ እቲ ኣቐዲሙ ዝተሰርሐ 65 ክፍልታት ኣቐዲሙ ተሰሪሑ ኣሎ። ክብርን ምስጋናን ንእግዚኣብሔር ይኹኖ። ኣብዚ ውሽጢ እዚ ዓመት ድማ ብዙሓት ኣቦታት ገዳማውያን፣ ብዙሓት ኣቦታት ካህናት፣ ዲያቆናት፣ ምእመናን፣ መንእሰያት ዝተሳተፍዎ ኣዝዩ እቲ ቀጽሪ ኣዝዩ ዓብዩ ሰፊሕ እዩ ድማ። ቁመቱ ናይ ነፍሲ ወከፍ ቀጽሪ ጥራይ ልዕሊ 4 ሜትሮ እዩ። ኣሰራርሕኡ ከዓ ኩላትና ብዓይንና እውን ርኢና ኣለና። ዘየዳግም ኣሰራርሓ እዩ ማለት እዩ። ስለዚ ቀጽሪ ሙሉእ እውን ተወዲኡ ኣሎ። ክብርን ምስጋናን ንእግዚኣብሔር ይኹን። ከምኡ ከዓ መሰረት ናይ ቅድስት ቤተ ክርስቲያን ገዳም ድምያና ዓብዪ ቤተ ክርስቲያን ስለ ዝኾነ መሰረቱ ጥራይ ኣዝዩ ብዙሕ እዩ። ስለዚ መሰረቱ እውን ፈጺምና ኣለና። ክብርን ምስጋናን ንእግዚኣብሔር ይኹን። ስለዚ ዝተርፈና ዘሎ ንፈልጦ ኢና፣ ህንጻ ቤተ ክርስቲያን እዩ ማለት እዩ። እዚ ህንጻ እዚ ቤተ ክርስቲያን እዚ ከዓ መን እዩ ክሃንጾ? ንሕና ኢና። ብሓቂ ህዝብና ኣብ ውሽጥን ኣብ ደገን ዘሎ ብምሉኡ ምእመን ዓብይን ንእሽቶን ኩሉ ነዚ ገዳም እዚ ንምህናጽ፣ ነዚ ገዳም እዚ ንምስራት ተረባሪቡ እዩ። ቀሊል ኣበርክቶ ኣይኮነን ገይሩ። ሕጂ እውን ተሪፋትና ዘላ ሓንቲ እያ። ንሳ ከዓ ህንጻ ቤተ ክርስቲያን እያ። ንዓ ከዓ ብሰላም ክንፍጽማ ኩላትና እጃምና ከነበርክት እግዚኣብሔር ኣምላኽ ይሓግዘና። እቲ ካልኣይ ዝዓበየ ብስራት ድማ ኣብዚ ውሽጢ ዓመት ካብ ዓሚ ሒዝና ዓሚ ብዙሕ ስለ ተዛረብናሉ ካብ ዓሚ ክሳብ ዘለናዮ ዓመት ኣብዚ ገዳም እዚ ዝተገብረ ድንቂ ዝኾነ ተኣምራት ዓብዪ ነገር እዩ። ዓብዪ ነገር እዩ ማለት እዩ። እዚ ዓብዪ ተኣምራት እዚ ከዓ ንመን እዩ ተገይሩ? ንዓና እዩ። ቅድስት ቤተ ክርስቲያንና ሎሚ ድርሳናት፣ ገድላት፣ ተኣምራት ኢላ ኣብ ቤተ ክርስቲያን ተንብበልና ዘላ እግዚኣብሔር ብቅዱሳኑ ዝሰርሖ፣ ከምቲ ነቢየ እግዚኣብሔር ቅዱስ ዳዊት ዝበሎ፣ መንክር እግዚኣብሔር በላዕለ ቅዱሳኑ፣ ብቅዱሳኑ ድንቂ ስራሕ ስለ ዝሰርሕ፣ እግዚኣብሔር ጸሎት ቅዱሳን ዝሰምዕ ኣምላኽ ስለ ዝኾነ፣ ብጸሎትን ረድኤትን ቅድስቲ ድምያናን ሰማዕታት ደቃን ኣብዚ ገዳም እዚ ዝተገብረ ተኣምራት ኣዝዩ ብዙሕ እዩ። ተነጊሩ እውን ክውዳእ ኣይከኣልን እዩ፣ ግን ይስነድ እዩ። ክብርን ምስጋናን ንእግዚኣብሔር ይኹን። ስለዚ ካብዚ ተሰኒዱ ዘሎ ድንቂ ተኣምራት 10 ክገልጸልኩም እየ። ቅድሚኡ ግን ብዛዕባ ናይ ውላድ ኣቐዲሞም መምህርና እውን ክገልጹልና ጸኒሖም። ኣብዚ ውሽጢ እዚ ዓመት፣ ኣብ ውሽጢ ዓመት ማለት እዩ፣ ብመዝገብ ተታሒዙ ዘሎ ብጸሎትን ጸበልን ቅድስቲ ድምያና ኣዴና 150 ውላድ ተረኺቦም ኣለዉ። ክብርን ምስጋናን ንእግዚኣብሔር ይኹን። ካብዚኦም ኣብነት ሰለስተ ክጠቅስ እየ። ቀዳማይ ተቐማጦ ኖርወይ ወዲ 48 ዓመት ዝኾነ ኣቶ ብርሃነ ፍስሃየን ጓል 46 ዓመት ዝኾነት በዓልቲ ቤቱ ወይዘሮ ጽላት ቀሺ ሃብተ ሚካኤልን ን8 ዓመታት ኣብ ቃል ኪዳኖም ጸኒሖም ድሕሪ ምጽናሕ ብጸበል ናይ ሰማዕት ቅድስቲ ድምያና ንሓዘን ልቦም ብሰሓቕን ዕልልታን ዝድብስ ይስሃቅ ዝተባህለ ወዲ ወሊዶም ኣለዉ። ክብርን ምስጋናን ንእግዚኣብሔር ይኹን። ተወሳኺ ን12 ዓመታት ብዘይ ውላድ ዝጸንሐት ወይዘሮ ሳባ ኢዮብ ምስ በዓል ቤታ ን7 መዓልታት ማየ ጸሎት ሰማዕት ቅድስቲ ድምያና እናተሓጽበት ጸበል ድሕሪ ምልካያ፣ እንሆ ድሕሪ 12 ዓመታት ኣማኑኤል ዝተሰመየ ህፃን ተወኪራ ኣላ። ብተመሳሳሊ ኣብ ጎዳይፍ እትነብር ኣዜብ ዞሚ ዝተባህለት እውን ምስ በዓል ቤታ ን7 መዓልታት ማየ ጸሎት ሰማዕት ቅድስቲ ድምያና ምስ ተሓጽቡ ድሕሪ ዓመትን 7 ወርሕን ሃና ዝተሰመየት ህፃን ወሊዶም ኣለዉ። ክብርን ምስጋናን ንእግዚኣብሔር ይኹን። ስለዚ ብሓቂ ድምያና ዝብል ሽም ዳርጋ ኣዕለቕሊቑ እዩ ዘሎ ማለት እዩ። ምኽንያቱ ቀሊል በረኸት ኣይኮነን። ንዓኣ ለሚኑ ዝሓፍር የለን። ስለዚ ህዝበ እግዚኣብሔር እዛ ቅድስቲ ሰማዕት ኣደ ንዓና በረኸት ናይ በረኸት ኣደ ስለ ዝኾነት ከነኽብራን ክንስልማን ናታ መቕደስ ክንሃንጽን ግዴታ ኣለና፣ ግዴታ ኣለና ማለት እዩ። ክንድዚ ዝኣክል ኣብ ሃገርና በረኸት ትህብ ኣደ እያ። ከምኡውን ካብቲ ድንቂ ዝተገብረ ተኣምራት ንዓና ንኣመንቲ ህዝበ ክርስቲያን ጥራይ ኣይኮነን፣ ካብ እምነትና ወፃኢ ዝኾኑ ብስጋ ኣሕዋትና ዝኾኑ ኤርትራውያን እውን ከምኡ ንሓንቲ ሓፍትና ንዋራ ሳልሕ ዓሊ ዝተባህለት ተቐማጢት ባፅዕ ነዛ ክፍት ክትብል ትሽገር ዝነበረት ከቢድ ቃንዛ እግራ ሓሚማ ዝነበረት ነዊሕ ዓመታት ሕክምና ተመላሊሳ ኣብዚ ገዳም እዚ ንሸውዓተ ወርሒ ጸበል ወሲዳ ምስ ተለኽየት ግን ኩሉ ቃንዛ ኣርሒቕላ ብእግራ ክትጓዓዝ ጀሚራ። ክብርን ምስጋና ንእግዚኣብሔር ይኹን። ከምኡ ካብ እምነትና ወፃኢ ዝኾኑ ብስጋ ኣሕዋትና ዝኾኑ ድማ ፈዋዝ መሓመድ ዝተባህለ ኣደ በዓል ቤታ መስበርቲ ምስ ኣጋጠሞ ናብ ጋንግሪን ተቐይሩ ምስ ተባህሉ ኣብ ከቢድ ወጥሪ ኣትዮም ብእምነት ፈዋዝ ብዘምጽኣቶ ጸበል ሰማዕት ቅድስቲ ድንያና ምስ ተለኽዮ ዝነበሮ ብርቱዕ ቃንዛ ገዚፍዎ ጆሶ ምስ ተፈትሐ እውን ሙሉእ ሙሉእ ሓውዩ ካብ ጋንግሪን ናጻ ተባሂሉ። ክብርን ምስጋና ንእግዚኣብሔር ይኹን። ካልእ ካብ ወዲ 4 ዓመት ጀሚሩ ን3 ዓመት ገሊኡ ነጥሮ እዩ ዘለኹ ማለት ምስ ግዜና ክንከይድ ካብ ወዲ 4 ዓመት ጀሚሩ ን3 ዓመት ብሕማም ባርያ ኤፒሌፕሲ ክሳቐ ዝጸንሐ ህፃን መድሃኔ ሙሉእ ብርሃን ጸበል ምስ ተለኽየ ሙሉእ ብሙሉእ ሓውዩ ዝወስዶ ዝነበረ መድሃኒት እውን ብሕክምና ተኣዚዙሉ ዝነበረ ማለት እዩ ብሕክምና ከቋርፅ ተነጊሩ። ክብርን ምስጋና ንእግዚኣብሔር ይኹን። ብዕለት 6 ወርሒ 10 2025 ኣብ ዝተዋህበ ምስክርነት እውን ወዲ 10 ወርሒ ህፃን ማትያስ ክብሮም ምስኡ ብዝተፈጥረ ናይ ከስዐን ናይ ምስትንፋስን መስመር ተሓዊሱ ብኸቢድ ሽገር ብምንባሩ ንዝለዓለ ሕክምና ናብ ዓዲ ጥልያን ተፈቒዱሉ ወለዱ ሽግሩ ካብ ዝፈልጡላ ሰዓት ክሳብ ወርሒ 9 ናብዚ ገዳም እዚ እናተመላለሱ ጸበል የስትይዎ ነይሮም። ብዕለት 29 ወርሒ 9 2025 ናይ መወዳእታ ውሳነ ሕክምና ምስ ተራእየ ግና ካብ ዝኾነ ሕማም ነፃ ተባሂሉ ወላ ሓንቲ ሽግር ዘይብሉ ኮይኑ። ኣቶ ጸጋይ ኣርኣያን ወይዘሮ ጽጌረዳ ፍስሃየን ዝተባህሉ ኣብ ኣሜሪካ ዝቕመጡ ሰብ ሓዳር ዋላ እኳ እቲ ናይ ምውላድ ጸገም ኣብ ኣቶ ጸጋይ ምንባሩ ብሕክምና እንተተነግሩ ን9 ዓመታት ኣብ ቃል ኪዳን ጸኒዖም ድሕሪ ምጽናሕ ብጸበል ናይ ሰማዕት ቅድስቲ ድንያና ህያቄል ዝተሰመየ ህፃን ረኺቦም። ክብርን ምስጋና ንእግዚኣብሔር ይኹን። ወይዘሮ ትርሓስ ዝተባህላ ኣደ ንሽዱሽተ ኣዋርሕ ዝኣክል እዝነን ጠቕላላ ጸሚሙ ድሕሪ ምጽናሕ ብዕለት 20 ወርሒ 3 2018 ንግእዝ ማለት እዩ ዘለናዮ ናብ ገዳም መፅአን ድሕሪ ምጽላየን ኣብ ሓደ መዓልቲ ካብ እዝነን ባኮ ዝመስል ነገር ወፂኡ ማለት እዩ። ሙሉእ ሙሉእ ሓውየን። ናይ መወዳእታ ካንደስ ዘርእሰናይ ዝተባህለ ወዲ 10 ዓመት ን10 ዓመት ዝኣክል ኣፉ ተዓፅዩ መግቢ እውን ዘይበልዕ ዝነበረ እዩ። ድሕሪ እዚ ጸበል ናይ ቅድስቲ ድንያና ኣብዚ ዓመት እዚ ምስ ተፈወሰ ከምኡ ኣፉ ክዛረብ ጀሚሩ፣ መግቢ እውን ክበልዕ ጀሚሩ። ወለዱ እውን ድማ መብፅዖም $100 ሂቦምና። ክብሪ ምስጋና ንእግዚኣብሔር ይኹን። እዚ ጥራይ ዘይኮነ ካብቶም መብፅዓ ዝሃቡ ብዙሓት ኣለዉ። ከነንብቦ ከሸግረና እዩ፣ ኣዝዩ ብዙሕ እዩ። ካብቶም መብፅዓ ዝሃቡ ንምጥቃስ ዝኣክል ግና ውላድ ዝረኸቡ፣ ካብቶም ውላድ ዝረኸቡ ኣቶ ዮሃንስ ዝተባህለ ጣዕዋ ሂቦምና ኣለዉ። ወርቂ መስቀል እውን ኣቶ ገብረ መስቀል ወዶም ካብ ሞት ካብ ከቢድ ሽግር ዝወፀ ብጸሎት ቅድስቲ ድንያና። ከምኡ ከዓ ሰለስተ ኣባጊዕ እውን ብወፈያ መፂኡ ኣሎ። ገንዘብ ዝሃቡና እውን ብዙሓት ኣለዉ። ሕጂ እውን እቲ ኣስተዋፅኦ ቀጻሊ እዩ። ምኽንያቱ ቅዱስ መጽሓፍና እንታይ እዩ ዝብል? እቲ ብውሑድ ዝዘርእ ብብዙሕ እዩ ዝሓፍስ፣ እቲ ብልግሲ ዝህብ እግዚኣብሔር ብብዙሕ እዩ ዝህቦ። ኣምላኽ ከዓ ሕጉስ ወሃቢ እዩ ዝፈቱ ይብለና መጽሓፍና፣ ሕጉስ ወሃቢ እዩ ዝፈቱ። ስለዚ ብሓጎስ ንቅድስቲ ድንያና ኣዴና ተመባፂዕና እንተ ደኣ ሂብና፣ መብፅዓና ተፈፂሙልና ከዓ ኣብዚ መፂና ዘለና ከዓ መብፅዓና እንተ ደኣ ሂብና፣ ሕጂ እውን ቅድስቲ ድንያና ኣብዚ ዓመት እዚ ብዝመፅእ ዘሎ ዓመት 2026 ፈረንጂ 18 ግእዝ ድማ ዓብዪ ድንቂ ንሃገርና ንኩላትና ህዝብን ክትገብረልና ስለ ዝኾነት ኩላትና መብፅዓና ነቕርብ። ኩልኩም እንዳተመዝገብኩም ኣብዚ ክትነግሩኒ ትኽእሉ ኢኹም። ኣቦታት ግን ንሕና ኢና ክንጅምሮ ኢሎም ስለ ዘለዉ ኣቦና ቆሞስ ኣባ ፍቅረ ማርያም ኣይትንገረለይ እኮ ኢሎምኒ፣ ግን ኣይትንገረለይ ኢሎም ንኩሉ እየ ዝነግረሎም ዘለኹ። ንገዳም ቅድስት ድንያና ኣብዚ ክቡር በዓል ዘብዓለና ብሰላም መጺና ካብ ግብጺ መጺኦም ኣብኣ ኣብ ገዳማ ኣብቲ ጸበላ ኣብቲ ዓጽማን ስጋኣን ዘለዉ ጸበላ ተለኺዮም መጺኦም ኣብዚ ኸኣ መጺኦም ተሳቲፎም ስለ ዘለዉ ንገዳምና 50 ዩሮ ሂቦም ኣለዉ። ነቦና በረኸት ይዓድለልና። ስለዚ ኣብ መምህር ኣቦና እውን ክምህሩ ዝጸንሑ እውን ናይ ወርሒ ደሞዝ ኢሎም ኣለዉ። ኣነ ኸኣ ከርክቦም ንዖም ከኣ ናይ ወርሒ ደሞዝ ኢለ ኣለኹ ንኻል ወገነ። ሓደ ገባር ሰናይ። ተዘይተጋግየ 500 እየ። 500 ሓደ ገባር ሰናይ ሂቦምና ኣለዉ። ሓደ ገባር ሰናይ 200 ሂቦምና ኣለዉ። ነዛ 10 ደቂቕ ንጠቐመላ፣ ናይ ሰዓታት ናይ ቅዳሴ ከይከደ እቶም ክንህብ ንደሊ፣ እቶም ክንምስክር ንደሊ ዓቕምና ንሃብ። ኣብዚ ቅድሜና እውን ኣዳልዮምልና ኣለዉ። ይህቡ ኣለዉ፣ ዝህቡ ክህብ ዝደሊ ሃበና። ሓደ ገባር ሰናይ 500 ሂብና ኣሎ። ክልተ ነብሰ ዕዋን ዝተፈጸመሎም ውላድ ዝተዋህቦም ድማ ገበር ሰናይ 5,000 ሂቦምና ኣለዉ። ክብርን ምስጋናን ንእግዚኣብሔር ይኹኖ። ቅድስቲ ድንያና ኣዴና በረኸቶም በረኸታ ትሕድረሎም፣ ነቶም ተወሊዶም ዘለዉ ድማ ብጸጋን ብቁመትን ይዕብየልና። ሓደ ገባር ሰናይ 500 ሂቦምና ኣለዉ። ሓደ መንእሰይ ኣቤት ዝተባህለ ብጸበል ቅድስቲ ድንያና ዝሓመመ 200 ሂብና ኣሎ። ክልተ ገባር ሰናይ ነና 500 ሂቦምና ኣለዉ። ገባር ሰናይ 500 ሂብና ኣሎ። ገዳም ንገዳም እውን ክሕግዞ ገዳማትና ክተሓጋገዝ ግቡእ ስለ ዝኾነ፣ ገዳም ጻዕዳ እምባ ንኣቡነ ሰይፈ ሚካኤል ኣቦና መምህር ኣኽሊሉ ኣብ ምኔታ ዝተረኺቦም ኣለዉ። ንገዳምና ዘይንሕግዘሉ ምኽንያት የለን። 2,000 ናቕፋን ሓደ ኩንታል እኽልን ይብሉ ኣለዉ። ክብርን ምስጋናን ክብሪ ሃበልና። ገባር ሰናይ 1,000 ናቕፋ፣ 500 ገባር ሰናይ፣ 350 ገባር ሰናይ። የነታ ናሁ ሰናይ እውን ከምቲ ከገልግልዎ ዝሓደሩ ደኺመ ከይበሉ ሕጂ እውን ንገዳም ቅድስቲ ድንያና 350 ሂቦም ኣለዉ። መኮንን ዓንደ ማርያም ዝተባህለ ድማ መብጽዓ 500 ናቕፋ ኢለና ኣሎ። ናታ ጸበል ሓዊ መጽእ ኣለኹ እሞ፣ ጽላል፣ ወርቂ ጽላል ሂበ ኣለኹ ኢለን ኣለዋ። ገባር ሰናይ 500 ናቕፋ፣ ገባር ሰናይ 2,000 ናቕፋ፣ ገባር ሰናይ 1,500 ናቕፋ። ወለተ ሚካኤል 1,000 ናቕፋ። ቅዱስ መጽሓፍና ዝነግረና ምጽዋት። ሓራይ ሓንቲ ገባር ሰናይ መብጽዓይ ተፈጺምለይ 1,000 ናቕፋ ተመባጺዐ ነይረ ይህብ ኣለኹ ኢሉ። ንዓመታ ኸኣ 1,000 ናቕፋ ትብል ኣላ ሓንቲ ገባር ሰናይ። ሃዳ ናይ ኣደ ልቻ ድማ 200 ናቕፋ ኢለን ኣለዋ፣ እዘን ሓውየን ዝመጻ ኣዴና ማለት እዩ። ኣዴና ኸኣ 3,000 መብጽዓ ኣትየን ኣለዋ። 500 ገባር ሰናይ፣ 200 ገባር ሰናይ፣ 200 ገባር ሰናይ፣ 100 ገባር ሰናይ። እዘን ኣዴና ኸኣ ሎሚ ሓውየ ኣለኹ እሞ 3,000 መብጽዓ ኢለን ኣለዋ። ሓራይ ኣዴና ኸኣ ጸጋ ርእሶም ዝተባህለት ሓራይ ንዓመታ ወርቂ ጽላል መብጽዓ ሕጂ ኸኣ መባእ ሂበን ኣለዋ። 1,000 ናቕፋ። ሓንቲ ኣዴና ኸኣ ብሽም ወደይ ተመባጺዐ ነይረ፣ 500 ናቕፋ፣ 1,000 ናቕፋ። ወይዘሮ ርግኣለም 200 ናቕፋ፣ ንዓመታ ኸኣ መብጽዓ 500 ናቕፋ። መብጽዓ እውን ክንመባጻዕ ንኽእል ኢና፣ ጸገም የብሉን። ንመዝገብ ግን ሽምና ንመዝግቦ። ሓራይ ሓንቲ ኣዴና ኸኣ 1,000 ናቕፋ መብጽዓ ንዓመታ ማለት እዩ። ሕጂ ኸኣ 1,000 ናቕፋ ሂበናና ኣለዋ። ገባር ሰናይ 1,000 ናቕፋ ናይ መብጽዓ መዝግቦ። ኢድካ ንምጽዋት ዘርግሓዮ ይብል። እግዚኣብሔር ፍጹም በረኸት ይዓድለና። እቶም ሂብና ዘለና እግዚኣብሔር ይቀበለልና። ስለዚ ጌና ዝመባጽዑ ሰባት እውን ብዙሓት ኣለዉ። ሓራይ፣ ጽጋሃና ዝተባህለት 500 መብጽዓ ቴሌፎን። ሓደ ገባር ሰናይ 100 ናቕፋ፣ ሓደ ገባር ሰናይ 50 ናቕፋ። ሓራይ። ምእመናን ህዝበ እግዚኣብሔር፣ ኣቦታትና ሰለስቱ ቤት ብዛዕባ ኣንቀጸ ምጽዋት ክምህሩና እንከለዉ እንታይ እዮም ዝብሉ? ምጽዋትሰ ጠባይ ኣምላካዊት፣ ልቃህ ኣምላካዊት፣ ተናግሮ ኣምላካዊት፣ ሃይምንት ወረባሂት ኢሎም። ምጽዋት ተባሂሉ ዘሎ ናይ እግዚኣብሔር ባህሪ እዩ። እግዚኣብሔር ወሃቢ ኩሉ እዩ። ንዓና ኸዓ ክንህብ ይገብረና። ለቃህ ኣምላካዊት ተባሂላ ዘላ ድማ ንእግዚኣብሔር ንለቅሖ ኣለና ማለት እዩ። ተቐሚጡ ዝጸንሓና ኣብ ሰማያት ምሳና ዝጸንሕ እዩ። ስለዚ ገበር ሰናይ ኩላቶም ህቡ ኣለዉ። ዓብለሎም ከሰተ 1000 ናቕፋ፣ ገባር ሰናይ 100 ናቕፋ። ኣንቲ በጃኻ። ኣልጋነሽ ተኽለ ዝተባህለት መብጽዓ 5000 ናቕፋ። መብጽዓ ክንብል ከለና ምእመናን፣ መብጽዓ ከቢድ እዩ። መብጽዓ ኣብ እዋኑ ክንፍጽሞ ኣለና። እቲ ዝተመባጻዕናዮ ኸዓ ክንህቦ ኣለና። ስለዚ መብጽዓ ዝኣትዉ ዓቕምና ርኢና ክንመባጻዕ ሓደራ ንብል። ሊያ ምሕረተኣብ ዝተባህለት 500 ናቕፋ። ወይኒ ተኽለማርያም ዝተባህለት ድማ ኣቐዲምና ክንገልጾ ጸኒሕና ኢና፣ መብጽዓ 300 ዩሮ። ወይኒ ምስ ኣሕዋተይ ኢላ። ይኣክል እዩ። ኣብዚ ስለ ዘለዋ ኣዴታት ኣብኡ ሽምና እናተመዝገብና፣ እቶም ንህብ ድማ ኣብ ኣዴታት፣ ኣብዚኣ ኣለዋ ኣዴታት ዝምዝግባ መዝጊበን ክጽበያና እየን። ስለዚ መወዳእታ ብጸሎት ንኹልና ብሕቡእን ብጋህድን ብውሑድን ብብዙሕን ዝሃብና ንኹልና ኣተሓባቢሮም ኣቦታትና ጸሎት ክገብሩልና እዮም። ንጸሎት ሓፍ ንበል። ሰላም አብ ወወልድ ወመንፈስ ቅዱስ ምክረ ሐዋርያት ዘማርያም ነገር ወራይ ኣምላክ መንፈስ መስቀል ዝሓስር በትረ ይራ ከመ ንብነ ኩልክሙ ኵሎ መዓልተ ወኵሎ ሌሊተ። እግዚኦ ኣዕርግ። ምህለላና ምልዓልና ንሓሰብ ያደርገልና። ሰብነትና ይስማዓና እግዚኣብሔር ኣምላክ። ጉባኤና ዝተባረኸ ዝተቐደሰ ይግበረልና። ንግደትና ንግደተ ኢየሩሳሌም ይግበረልና። ናይ ኣዴና ቅድስት ድንግል ሰማዕት በረኸት ረድኤት ምስ ኩልና ህዝበ ክርስቲያን ይኹን። ዝሃብናዮ ሃብተ ሰማይ ሃብተ ምድሪ ሃብተ ስጋ እግዚኣብሔር ኣምላክ ዘለዓልኩም ኣይተክኣልኩም ዕፅፍን ድርብን ገይሩ ይሃብኩም እግዚኣብሔር ኣምላክ። ሓላው ሰውነትኩም፣ ሓላው ዘርእኹም፣ ሓላው ትውልድኹም ይግበረልኩም። ኣቡነ ዘበሰማያት። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ኦ ምልእተ ጸጋ እግዚአብሔር ምስሌኪ፣ ሰአሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ወደምሳሴ አበሳ መፍቀሬ ንስሐ በዘወሀበ ሥልጣነ ለኃጢአት በደሙ ይስረይ ለክሙ ኃጢአተክሙ ወንሥሐክሙ እስከ ጊዜ። አበውየ ካህናት ወአበውየ ዲያቆናት አግብርተ ሃይማኖት ኩኑ ፍቱሓን ወንጹሓነ ይረስየኒ ይረስየክሙ ድሉዋነ ለመንግሥተ ሰማያት። እግዚኦ መሐረነ ክርስቶስ። ዘገበርነ በአእምሮ ወበኢያእምሮ በዝኃለፈ ይምሐረነ ወዘይመጽእ ይዕቀበነ በእንተ እግዝእትነ ማርያም መልክዑ። ሕራይ ህዝበ እግዚኣብሔር፣ መደብና ናይ ዑደት ወዲእና ኣለና። ተሪፉና ዘሎ ሓደ ቅዳሴ እዩ። ቅድሚኡ ግና ሓደ ዓብዪ ዝኾነ ምስጋና እምሆይ እውን እምነ እውን ክዝከር ዘለዎ ዓብዪ እዩ፣ ክምስገኑ ኣለዎም ስለ ዝበላ ኣጋጣሚ ኮይኑ መምህር ኣቦ ወንበር ናይ ደብረ ገዛን መድኃኔዓለም ቤተ ክርስቲያን የነታ ዘላላዊት ኣጋጣሚ ብስራሕ ስለ ዝተንቀሳቐሱ ኣብዚ ወፂኦም ከመስግኑ እዩ እቲ ናትና መደብ ነይሩ። ብዝኾነ ግን ከይዶም ስለ ዘለዉ ብሓቂ ማሕበር ደብረ ግእዛን መድኃኔዓለም ቤተ ክርስቲያን ነዚ ገዳም እዚ ወርሓዊ ክልተ ግዜ፣ ከምኡ ኸዓ ኣብ በዓላት ኣብ ኩሉ ነገራት ነዚ ገዳም እዚ ዘገልግል ዘሎ ዓብዪ ማሕበር እዩ እሞ ኣቦታት ከተመስግንዎም፣ ኩልኹም ድማ ጸሎት ክትገብሩሎም፣ ብስም ገዳም ድማ ገዳም ደብረ ደናግል ቅድስት ድንያና ድማ ዓብዪ ምስጋና ይህቡ ኣለዉ። ሕራይ ታቦት እናወሰድና እቶም ገበርቲ ሰናይ እናሃብና ክሳዕ ቅዳሴ ዝጅምር ናይ ገበርቲ ሰናይ ክንዛረብ ኢና። موجودين على كنيسة الشهيدة دميانة. الشهيدة دميانة يعني أكبر شهداء من القديسين شهداء في مصر، يعني موجودة، دخلت على أرض إريتريا، بركة كبيرة جدا. نعم. كله موجود هنا عشان ياخد بركة القديسة الشهيدة دميانة. وأنا كمان جيت من مصر على إريتريا عشان نحضر العيد القديسة الشهيدة دميانة، وعملت معجزات كتيرة جدا في بلدنا. عارفين المعجزات والناس تعبانين، ربنا يشفيهم من كل الأمراض. يعني الموجودين هنا كل الشعب الأريتري عشان ياخد بركة الشهيدة القديسة دميانة، موجود في دمياط، في الأرض مصر. في الأرض مصر ده الشهيدة دميانة موجود جسدها مع 40 أولادها. بيجي ناس كتيرة جدا بياخدوا على بركة المكان، وهي حاجة مش صغيرة. قديسة دميانة وعملت معجزة. 100 ናቕፋ፣ ሓንቲ ገባር ሰናይ 100 ናቕፋ፣ ሓንቲ ገባር ሰናይ 50 ናቕፋ፣ ሓንቲ ገባር ሰናይ 200 ናቕፋ፣ ሓደ ገባር ሰናይ 200 ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ። ክቡራት ተዓዘብትና፣ መደብና ከመይ ጸኒሑ? መቸም ከም ዝረኣኹሞ ኩሉ ገድሊ ናይ ቅድስቲ ድምያና ተገሊጹ እዩ። ኣነ እኮ ዝሓሰብኩ ሓደ ሓደ ሰባት ረኺበ ብዛዕባ ገድሊ ናይ ቅድስቲ ድምያና ክገልጹልና እዩ ነይሩ መደበይ። ኣጋጣሚ ግን ዕድል ጌርና ብዓቢኡ እውን ኩሉ እቲ መደብ ሰሚዕናዮ ኢና። ስለዚ እቶም ትፈልጥዎ መዘኻኸሪ፣ እቶም ዘይፈለጥናዮ ከኣ ተማሂርናን ሰሚዕናን ክንከውን ከኣ ካብ ልበይ እንዳተመነኹ እየ። ከምዚ ክብልዎ ዝጸንሑ እውን ናይ ቅድስቲ ድምያና ገዳም ይስራሕ ስለ ዘሎ ኣብ ዘለዎ ቦታ ማለት እዩ። ስለዚ እቶም ብዓቕምኹም ትሕግዙ ዘለኹም ኣምላኽ ዕጽፊ ገይሩ ይመልሰልኩም። እቶም ብሕጂ ክትሕግዙ ትምድቡ ዘለኹም ከኣኒ ናባኹም እያ ንጽበ ኣለና። ስለዚ ክቡራት ተዓዘብትና ኣኣብ ዘለናዮ ሰላምን ጥዕና እናተመነኹም ንሎሚ ኣብዚ ክኣኽለና እዩ። ገድሊ ናይ ቅድስቲ ድምያና ተገሊጹ ኣይውዳእን እዩ። ገለ ግን ብከፊል ኢና ኣምጺና ዘለና። ሎሚ 13 ጥሪ ዝብዕል ኮይኑ ሰማዕትነት ናይ ቅድስቲ ድምያና ምስ 40 ደናግል ደቃ እዩ ናይ ሎማዓንቲ መዓልቲ። ከምዛ ትሪእዋ ዘለኹም እዛ ጸበል እዚኣ ኸኣ ኣዝያ ፈዋሲት። ኩሉ ገሊጾሞ እዮም። ውላድ ዝደለየ ውላድ ዝሃበት ተኣምራዊት እያ። ጥዕና እውን ዘይረኸበ ወይ ብዝተፈላለየ ምኽንያት ከኣ እዚኣ ኣድሓኒት እያ። ካብ ነብሰይ ጀሚርካ ኣነ ባዕለይ ስለ ዝፈተንኩዋ ቀዳምነት እምነት እንድያ። እንተ ኣሚነ ደየ እንተ ናይ ብሓቂ ክስታይ ከኣኒ ርኢኹማ ኢኹም። ኣነ ንባዕለይ ፈቲነያ እየ። ስለዚ ኩልኹም ከኣኒ ጸበል ናይ ቅድስቲ ድምያና መጺኹም ክትካፈሉ ኸኣ ካብ ልበይ እናተመነኹ እየ። ብሩኽን ቅዱስን መዓልቲ ክገብረልና ኸኣ ሰሰናዩ። ኣብ ካልእ መደብ ብቐጻሊ ክንራኸብ ኢና። ከምቲ ልሙድ እዚ ዓቢ ክቡር ገድሊ ናይ ቅድስቲ ድምያና ንኸይሓልፍ ናብ ኩሉ መኣንታን ንኽበጽሕ ንኸይሓልፎም ናብ ኩሎም ሼር ግድን ክትጽበ ኢና። ሳብስክራይብ ከኣ ንመደብና ኣዝዩ ሓጋዚ እዩ። ኮመንት ከኣ፣ ኮመንት ልዕሊ ኩሉ ዝደለኹሞ ቦታ ከምዚ ዓይነት ንደሊ ኢና ተልኩምን እውን ጸገም ይበሃል የብሉን። ከምዛ ሎማዓንቲ ናይ ቅድስቲ ድምያና ዘምጸኹኹም ናብ ካልእ ቦታ እውን ክኸይድ ፍቓድኩም እዩ እሞ፣ ስለዚ ዝበልኩምኒ ክገብር ግዴታ እዩ። ደጊመ ደጋጊመ ክብላ ዝደሊ ሼር፣ ላይክ፣ ኮመንት፣ ሳብስክራይብ ዘይምርሳዕ። ሲኔማ ሰመረ ኢኹም ምርጫኹም። ብሩኽ መዓልቲ ይግበረልና። የቐንየለይ።